ፋርማጆይ መን ወሲድዎም? ኣብ ስራሕካን ህይወትካን ኣገራሚ ለውጢ እትፈጥር ዛንታ። ደራሲ ዶክተር ስፐንሰር ጆንሰን። ተርጓሚ ኣብርሃም ዮሃንስ ወዲ ዕቋር። ኣርታዒ ስዒድ ሳልሕ። ተራኺት ኣርያም ጎይትኦም። ፋርማጆይ መን ወሲድዎም? ፋርማጆይ መን ወሲድዎ ብቕልል ዝበለ ምሳሌ ብዛዕባ ለውጢ እትጸዊ ዛንታ እያ። ኣደናቕን ኣነቓቓሕን ዛንታ ኣርባዕተ ኣብ መሽጎራጉር ፋርማጆ እናማእረሩ ዝነብሩ ጠባያት ትትርኽ። ፋርማጆ ተምሳላዊ መግለጺ እዩ። ኣብ ህይወትና ክህልወና እንደልዮ ናይ ስራሕ ብልጽግና፣ ሓጎስ፣ ገንዘብ፣ ዕዉት ዝምድና፣ ሓላፍነት፣ ጥዕና፣ ሰላም ኣእምሮ ወዘተ ንምግላጽ ዝተዋህበ ምሳሌኣዊ ግዛዕ ማለት ኦብጀክት እዩ። እቲ መሽጎራጉር ድማ ነቲ ኣብ ህይወትና እንደልዮ ነገር ንኽንጭብጥ እንሓልፎ ወይ እንኸዶ መንገዲ እዩ። እዚ መንገዲ ማሕበራት፣ ትካላት፣ ስድራ ቤትና፣ እንነብረሉ ሕብረተሰብ ወዘተ ይውክል። ፋርማጆኻ እንታይ እዩ? ገንዘብ፣ ሓዳር፣ ትምህርቲ፣ ሓላፍነት፣ ዕዉት ዝምድና፣ ጥዕና፣ ዝና እንታይ እዩ? ንፋርማጆኻ ኣብ ምድላይ ኣብ እትገብሮ ጉዕዞ ገለ ነገር እንተዘጋጥመካ እንታይ ምገበርካ? ከመይ ዝበለ ጠባይ እዩ ዘለካ? ኣብ ከባቢኻ ንዘጓንፉ ለውጢ ቀልጢፍካ ተለሊ ዶ? ንዘጓነፈ ለውጢ ቅልጡፍ ስጉምቲ ትወስደሉ ዶ? ንዘጓንፈካ ለውጢ ተቐቢልካ ተኾርሚኻ ዲኻ ትነብር? ወይስ ነቲ ኩነታት ተቐቢልካ ስጉምቲ ትወስድ? ከመይ ኢኻ? ዝኸበርኩምን ዝኸበርክንን ተኸታተልቲ መደባትና ከመይ ቀኒኹም? ብእትህቡና ዘለኹም ርእይቶ ኣዚና ኢና ሕጉሳት። ሕጂ እውን ድጋፍኩም ኣይፈለየና እንዳበልና ሓጻር ዛንታ ፋርማጆይ መን ወሲድዎ ኣብ ዝሓለፈ ሳልሳይ ክፋል ተኸታቲልኩም ነይርኩም። ንመዘኻኸሪ እስከ ከነቕርበልኩም። ሓጺር ጉዕዞ ምስ ከደ ኣብ ቅድሚኡ ገፊሕ ናይ ፋርማጆ ቀጽሪ ረኸበ። ብደስታ ተመሊኡ ንውሽጢ ኣተወ። ከም ዝሓሰቦ ግን ኣይኮነሉን። እቲ ቀጽሪ ባዶ ኮይኑ ጸንሖ። "እዚ ባዶነት ሕጂ እውን ኣይተጋደፈንን" ድማ በለ። ኢድካ ናይ ምሃብ ስምዒት ድማ ወረሮ። ኣካሉ ረሸሽ ኢሉ ሓይሉ ደኸሞ። ጠፊኡ ከም ዘሎ ስለ ዝተረድአ ምስራር ከይስእን ፈርሐ። ብውሕዱ ናብ ቀጽሪ ፋርማጆ ቁጽሪ 3 ብምምላስ ጽምውኡ ኸናግፍ በሃገ። ንነብሱ ድማ ደጊሙ ሓተታ። "እንተ ዘይፈሪሐ እንታይ ክገብር ይኽእል?" በለ። ፍርሑ ዝሰገሮ እኳ እንተመሰሎ፣ ከምቲ ዝበሃጎ ከም ዘይረዓሞ ተረድአ። እንታይ የፍርሖ ከም ዘሎ ርግጸኛ ክኸውን ኣይከኣለን። "ጽምዋ የፍርሐኒ ኣሎ" ድማ በለ። ንሄርሞንድ ዘይተረድኦ ግን ናይ ፍርሒ እምነቱ ተሰኪምዎ ይኸይድ ከም ዘሎ እዩ። ኣብዚ ኢና በጺሕና ነርና። ራብዓይን ናይ መወዳእታን ክፋል ትስዕብ። ሃይለ ተዘከሮም። ጉዕዞ ጀሚርዎ ዶ ወላስ ኣብኡ ለሚሱ ይህሉ ኣተሓሳሰቦም። ናብቲ መሽጎራጉር ዝወጸላ ግዜ ድማ ኣደሰተቶም። ንዕኡ ንተስፋ ብጻዩ ሃይለ ምናልባት ጉዕዞ እንተጀሚሩ ነቲ ጽሑፍ ሪኡ ትብዓት ክውስኽ ብምባል ኣብቲ መንደቕ ከምዚ ኢሉ ጸሓፈ። ጉዕዞ ናብ ሓድሽ ኣንፈት። ሓድሽ ፋርማጆ ንኽትረክብ ይሕግዘካ። ሄርሞን ነቲ ጸልማት መንገዲ ተመልከቶም። ኣብ ቅድመይ እንታይ ኣሎ? ባዶ ዶ ይጸንሓኒ? ካብኡ ዝኸፍአ ድማ ገለ ተቓጽዮ ሓደጋ የውርደለይ ዶ? ኩሉ ከጋጥሞ ዝኽእል ዓይነታት ፍርሒ ክስእሎ ጀመረ። ፍርሑ ናብ ሞት ዘብጽሕ ኮኖ። ንነብሱ ሰሓቓ። ነገራት ዘኽፍኦ ስርሑ ምዃኑ ተረድአ። እንተዘይፈሪሑ ክገብሮ ዝኽእል ገበረ። ናብ ሓድሽ መንገዲ ምኻድ። ጉዕዞ ምስ ጀመረ ድማ መንፈሱ ተደሰተ። ብልክዕ ናበይ ይኸይድ ከም ዘሎ እኳ እንተዘይፈለጠ፣ ኣብ ቅድሚኡ ዝጸንሖ ከም ዘሎ ግን ኣመነ። መመሊሱ ድማ ተሓጎሰ። ስለምንታይ ጽቡቕ ይስምዓኒ ኣሎ? ኢሉ እውን ተገረመ። ዝኾነ ፋርማጆ ኣይረኸብኩን። ናበይ ይኸይድ ኣለኹን ኣይፈለጥኩን። ብምባል ድማ ምፍራሕ ደው ምስ ኣበልካ ጽቡቕ ይስምዓካ ኣብ መንደቕ ጸሓፈ። ሄርሞን ብፍርሑ ተቋሪኑ ከም ዝነበረ ኣስተብሃለ። ናብ ሓድሽ ኣንፈት ብምኻዱ ናጽነቱ ረኺቡ። ኣብቲ መሽጎራጉር ዝነፈሰ ዝሑል ኣየር ተሰምዖም። ንነብሱ ድማ ኣሐደሶም። ንውሽጢ ኣየር ሰሓበ፣ ተነቓቕሐ። ካብ ዘይስምዖ ነዊሕ ዝገበረ ደስታ ድማ ንኣካሉ ወረሮም። ክውንነታዊ ፋርማጆ ኣብ ኣእምሮኡ ብምስኣል ካብ ኩሉ ዓይነት እናተቋደሰ እንከሎ ድማ ተፈለጦም። ክውንነታውን ተኣማንን ኮይኑ ድማ ተሰምዖም። ከም ዝረኸቦ ድማ ኣመነ። ኣብቲ መንደቕ ምስሊ ፋርማጆ ብምስኣል ከምዚ ኢሉ ጸሓፈ። ንነብስኻ ብሓድሽ ፋርማጆ ክድሰት ምስኣል ናብቲ ዘለዎ ይመርሓካ። እንታይ ይኸስር ምሕሳብ ገዲፉ እንታይ ይረክብ ብዝብል ተክኦም። ለውጢ ንሕማቕ ጥራይ እዩ ዝመርሕ ኢሉ ይሓስብ። ኣገረሞ። ሕጂ ግን ለውጢ ናብ ዝበለጸ ክመርሓካ ከም ዝኽእል ተረድአ። ስለምንታይ ቅድሚ ሕጂ እዚ ዘይተረድኣኒ? ኢሉ እውን ንነብሱ ሓተታ። ኣብቲ መሽጎራጉር ብሓድሽ ንቕሓትን ትርን ቃልሱ ከም እንደገና ጀመረ። ሓጺር ርሕቀት ምስ ተጓዕዘ ጥዒምዎ ዘይፈልጥ ፋርማጆ ረኸበ። ንእሽተይ ጎሪሱ ምስ በልዐ ኣዝዩ ምቁር ኮይኑ ረኸቦ። ዝኣኽሎ ምስ በልዐ ንዝመጽእ ግዜ ወይ እውን ምናልባት ድማ ሃይለ ተረኸብክዎ ብምባል ኣብ ጅብኡ ጎሪሱ የእተወ። ሓይሉ ስለ ዝተመልሰ ከም እንደገና ጉዕዞ ጀመረ። ብውዕውዕ ስምዒት ኣብ ሓደ ቀጽሪ ኣተወ። ከም ዝሓሰቦ ኣይኮነሉን። እቲ ቀጽሪ ባዶ ጸንሖም። ነቲ ከባቢ ምስ ተመልከቶ ቅድሚኡ ከም ዝተበጽሐ ዘመልክት ርፍራፍ ተዓዘበ። ቀልጢፍካ ተተበጊስካ ዝሓሰብካዮ ከም እተስምር ኣስተብሃለ። ነቲ ኣብ ፋርማጆ ኣልቦ ዝገደፎ ብጻዩ ክረድእ ጉዕዝኡ ንድሕሪት ጀመረ። ንዝመጸ ንምዝኽኻር ድማ ኣብቲ መንደቕ ከምዚ ኢሉ ጸሓፈ። ነቲ ዝኣረገ ቀልጢፍካ ክትገድፎ ተኽኢልካ ብዝቐልጠፈ ሓድሽ ትረክብ። ሄርሞን ንሃይለ ምስ ረኸቦ ካብቲ ዝተማልኣሉ ፋርማጆ ሃቦም። ንሱ ግን ርእሱ ደፍአ። ሃይለ ንሓሳብ ብጻይ እኳ ተድነቐ፣ ግን ከም ዝበሎም፣ "ሓድሽ ፋርማጆ ዘድልየኒ ይመስለንን፣ ከምቲ ዝለመድኩ ኣይኮነን። ፋርማጆይ ከይተመልሰ ካልእ ኣይለክፍኒ። ዝደለኽዎ ክረኽቦ ኣለኒ።" ሄርሞን ብመልሲ ሃይለ ተስፋ ቆረጸ። ንብጻዩ ክናፍቖ ምዃኑ እኳ ተኣመነ፣ ንሽግሩ መፍትሒ ግን ምንቅስቓስ እዩ ኢሉ ወሰነ። ናብቲ ጫፍ መሽጎራጉር ጉዕዞ ተተሓሓዞም። ብዘይ ፍርሒ ምጓዓዙ ደስታ ተሰምዖም። ከምቲ ኣብ ፋርማጆ ኣልቦ ዝስምዖ ዝነበረ ድኹም ጎኑ ብሓይሊ ተተኪኡ እዩ። ደጊም ፍርሑ ክዓግቶ ኣይክእልን እዩ። ናብ ሓድሽ ኣንፈት ይጓዓዝ ከም ዘሎ ነጸረሉ። ፍሽኽ ብምባል ኣብቲ መንደቕ ከምዚ ኢሉ ጸሓፈ። ካብ ኣብ ፋርማጆ ኣልቦ ደው ምባል ኣብ መሽጎራጉር ምድህሳስ ውሕስነት ኣለዎ። ሄርሞን ዘለዎ ኩነታት ምስ ተመልከቶ ነገራት ከምቲ ብፍርሒ እንስእሎ ግናይ ከም ዘይኮነ ነጸረሉ። ኣብ ኣእምሮና እናሃንጾ ፍርሒ ካብቲ ቀጥታዊ ኩነታት ይኸብድ። ሓድሽ ፋርማጆ ምስኣኑ ፍርሒ እኳ እንተቐስቀሶ ክሪኦ ኣይመረጸን። ሓድሽ ጉዕዞ ምስ ፈለመ ኣብቲ ኮረድዮ ጉዕዝኡ ዝቕጽል ፋርማጆ ረኺቡ። ደጊም ንቕድሚት እምበር ንድሕሪት ዝርእየሉ ኣብነት ኣይተራእዮን። እቲ ኣረጊት ኣተሓሳስብኡ ብጭንቀትን ፍርሕን ዝተኸበ እዩ። እኹል ፋርማጆ የለን ወይ እውን ንዝቕጽል ግዜ ኣይጸንሐንን እዩ ብዝብል ዝተሓብለለ እዩ። ኣብ ክንዲ ከመይ ኢሉ ቁኑዕ ይኸውን፣ ከመይ ኢሉ ይሓምቕ እዩ ኢሉ ዝሓስብ። ሕጂ ግን ነቲ ፋርማጆ ኣልቦ ዝኾነ ስፍራ ምስ ገደፎ ኣተሓሳስብኡ ተቐይሩ። ለውጢ ተጸበዮ ኣይትጸበዮ ቀጻሊ ዝኽሰት ነገር እዩ ዝብል ኣተሓሳስባ ኣማዕቢሉ። ለውጢ ተዘይተጸቢኻዮ ጥራይ እዩ ዘደንጽወካ። ነዚ ምስ ዘከርኩ ከም ኣመሉ ንኻልእ መምሃሪ ክኸውን ብምባል ኣብቲ መንደቕ ከምዚ ኢሉ ጸሓፈ። ኣረጊት እምነትካ ናብ ሓድሽ መንገዲ ኣይመርሑኻን እዮም። ሄርሞን ልቡ ዝመልኣሉ ፋርማጆ እኳ ተዘይረኸበ ኣብቲ መሽጎራጉር ምጉዓዝ ኣየቋርጾን። ሓድሽ ዝተመከሮ ኣተሓሳስባ እናሰላሰለ ጉዕዞ ተተሓሓዞም። እዚ ሓድሽ እምነቱ ሓድሽ ባህሪ ከጥሪ ኣተባቢዕዎ እዩ። ተኣምኖ ተለዊጥካ ትገብሮ ከም እትልውጥ ተረዲኡ እዩ። ለውጢ ክጎድኣንን ክዓግተንን ይኽእል ኢልካ ክትኣምን ትኽእል ኢኻ። ወይ እውን ሓድሽ ፋርማጆ ምርካብ ይሕግዘንን ንሓድሽ ለውጢ የኽእለንን ኢልካ ክትኣምን ትኽእል ኢኻ። ኩሉ ክትኣምኖ እትመርጽ ኣባኻ እዩ ዝምርኮስ። ኣብቲ መንደቕ ድማ ከምዚ ኢሉ ጸሓፈ። ክትሪኦ ኣብ እትጅምረሉ ሓድሽ ፋርማጆ ክትረክብን ብኡ ክትድሰትን ትኽእል። ኣካይዳኻ ድማ ትልውጥ። ሄርሞን መንፈሱ ተደሲቱ ኣካሉ እውን ሓይሊ ዓሲልዎ ነበረ። ንዝተፈጥረ ለውጢ ኣብ ክንዲ ምኽሓድን ግዜኻ ምብኻንን ብዘለካ ምግጣም ዝብል ኣተሓሳስባ ኣማዕቢሉ እዩ። ነቲ ዘይረኸቦ ሓድሽ ፋርማጆ ኣብ ሓንጎሉ እናቐረጸ ናብቲ ዘይፈልጦ ክፋል መሽጎራጉር ተሓዝረ። እተን ዝረኽበን ዝነበረ ቁሩብ ቁራቦ ተኣማንነቱን ሓይሉን ይዕቅባሉ ነበራ። ንሱ ሕሉፍ ክዝክር እንከሎ በቲ ኣብ መንደቕ ዘስፈሮ ጽሑፍ ይድሰት ነበረ። ምናልባት ሃይለ ክንቀሳቐስ ተወሲኑ እቲ ጽሑፍ ኣሰር ኮይኑ ክመርሖ እዩ። ሄርሞን ቁኑዕ ኣንፈት ሒዙ ክህልው ተተስፈወ። ሃይለ ነቲ ጽሑፍ ሪኡ ናብ ዘለዎ ክስዕቦ እውን ተመነየ። ገለ እዋን ቅጅል ዝብልዎ ዝነበሩ ሓሳባት ንምስፋር ድማ ከምዚ ኢሉ ጸሓፈ። ኣስተውዕል፣ እቶም ንኣሽቱ ለውጥታት ነቶም ዘይተርፉ ዓበይቲ ለውጥታት ንኸተርዕሞም ይሕግዙኻ እዮም። ሄርሞን ንሕሉፍ ገዲፉ ንህልው ኩነታት ክርዕም ጀሚሩ። ብዘለዎ ሓይልን ፍጥነትን ኣብቲ መሽጎራጉር ጎየየ። ጉዕዝኡ ድማ ብዘሐጉስ ተደምደመ። ናብቲ ንዕኡ ሓድሽ ዝኾነ ነዊሕ ኮረድዮ ድማ ኣተወ። ኣብ ቀጽሪ ፋርማጆ ቁጽሪ 14 እውን በጽሐ። ንውሽጢ ምስ ኣተወ ብዝረኣዮ ተደነቐ። ርእይዎ ዘይፈልጥ ብዝሒ ፋርማጆ ረኣየ። ንኣዒንቱ ክኣምን ኣይከኣለን። ይሓልም ከይህሉ ተጠራጠረ። ከባቢኡ ምስ ተመልከተ ግን ነፍናፍን ህጹጽን ተዓዘቦም። ነፍናፊ ምዉቕ ሰላምታ ለገሰሉ። ህጹጽ እውን ኣእዳዉ ኣወዛወዘሉ። በቲ ውዕውዕ ሰላምትኦም ኣብቲ ቀጽሪ ነዊሕ ከም ዝገበሩ ተረድአ። ሄርሞን ሰላምትኡ ብቕልጡፍ ኣካይዱ ቁራስ ፋርማጆ ወሰደ። ሳእኑ ብምውጻእ ኣብ ክሳዱ ኣሰሮ። ነፍናፍን ህጹጽን ክርትም ኢሎም ሰሓቑሉ። ናይ ኣድናቖት ድማ ርእሶም ነቕነቕሉ። ሄርሞን ድማ ናብቲ ሓድሽ ፋርማጆ ጠኒኑ ኣተወ። ፋርማጆ ኣልዒሉ፣ "ኦሌ ንለውጢ! ኦሌ ንለውጢ!" በለ። ከመይ ኢሉ ክቕየር ከም ዝኸኣለ ትንግርቲ ኾኖ። "ፍርሒ ሞት ዶ ከምዚ ገይርኒ ይኸውን?" ብምባል ንነብሱ ሓተታ። ብሓሳቡ ፍሽኽ በለ። ፍሽኽትኡ ንኽውንነቱ ኣነጸሮ። ብዓሻ ተግባርካ ክትስሕቕ ተጀሚርካ ክትንቀሳቐስ ተቐሪብካ ከም ዘለኻ በርሃሉ። ካብ ጽቡቕ ብሉጽ ንምድላይ ንነብሱ ምስ ክውንነቱ ፊተፊት ከም እትገጥም ገይርዋ። ናይ ሕሉፍ ጌጋታቱ ነጸብራቑ ምዃኖም ብምርዳእ ኣብ ናይ መጻኢ ውጥኑ ከም ዝሕግዞ ገበረ። ደጊም ንለውጢ ብኸመይ ትገጥሞ በሪህሉ እዩ። ንነገራት ኣቕሊልካ ብተዓጻጻፊ መንገዲ ንኽትገጥሞም ብፍርሒ ዝተመልአ እምነት ምጥቃም ኣየድልን እዩ። ንኣሽቱ ለውጥታት ክመጹ ተተመልኪትካ ንገዘፍቲ ለውጥታት ክትዳለወሎም ኣለካ። ንነገራት ብቕልጡፍ ከተርዕሞም ክትክእል ኣለካ። ኣብ ግዜኡ ክትርዕሞ ተዘይክኢልካ ንሓዋር እውን ኣይትኽእልን ኢኻ። ነቲ ዝተጓነፈ ለውጢ ምሳኻ ከተሳንዮ ንስኻ እንተዘይተለዊጥካ ብፍጹም ጽቡቕ ኣይትረክብን ኢኻ። እዚ ሄርሞን ዝተረድኦ ክውንነት እዩ። ዝያዳ ዝተምሃሮ ግን ንፍርሕና ቀቢርና ንዘጓንፈና መከራ ብደስታ ገጢምናዮ ኣብ ከባብን ወትሩ ሓድሽ ፋርማጆ ከም ዘሎ እዩ። ንሱ ገለ ፍርሕና ክኽበሩ ኣለዎም፣ ምኽንያቱ ካብ ዘይከውን ሓደጋ ስለ ዝዕቅቡና። ግና ዘይምኽንያታውያን ፈርሕታት ካብቲ ክንገጥሞ ዝግባአና ለውጥታት ክዕንቅጹና የብሎምን እዩ ዝብል። ሄርሞን ሃይለ ተዘከሮም። ሃይለ ፍርሑ ስዒሩ ነቲ ኣብ መንደቕ ዝጸሓፎ ተኸቲሉ ክመጾ ድማ ተመነየ። ናብቲ ፋርማጆ ኣልቦ ቀጽሪ ተመሊሱ ክጽውዖ እውን ሓሳብ መጾም። ግን ሓሰበ፣ ሃይለ ሕሉፍ ፍርሒ ስዒሩ ክመጽእ ኣለዎ በለ። ንኽትልወጥ ናትካ ደላይ እምበር ናይ ዝኾነ ካልእ ዘረባ ከም ዘየድልየካ ካብ ዝሓለፎ ተመክሮ ተረዲኡ እዩ። ሓደ ሰብ ኣብ ለውጢ ዘሎ ደስታ ክርዳእ እንተኾይኑ ባዕሉ ክነቅድ ኣለዎ ድማ በለ። ኣብቲ መንደቕ ገዚፍ ቅርጺ ፋርማጆ ብምስኣል ንዝሓለፎ ጉዕዞ ብድምቕ ዝበለ መንገዲ ንምጽሓፍ ብርዑ ኣዋዲዱ ፍሽኽ በለ። ንለውጢ ቁሩብ ኩን፣ በቲ ዘጋጥም ድማ ደጊምካ ደጋጊምካ ተደሰት። ተፈጸመ። ተርጓሚ ኣብርሃም ዮሃንስ ወዲ ዕቋር፣ ደራሲ ዶክተር ስፔንሰር ጆንሰን፣ ተረኺት ኣርያም ጎይቶም። ዝኸበርኩምን ዝኸበርክንን ተኸታተልቲ መደባትና፣ ራብዓይ ክፋል ሓጻር ዛንታ ፋርማጆ ይመን ወሲድዎ ኢኹም ክትከታተሉ ጸኒሕኩም። ካብዛ ዛንታ ሰፊሕ ዝኾነ ስነ ልቦናዊ ትምህርቲ ወሲድኩም ክትኮኑ ድማ ሰብ ሙሉእ ተስፋ ኢና። ንሓውና ተርጓሚ ኣብርሃም ዮሃንስ ወዲ ዕቋር ድማ ብሽም ተኸታተልቲ መደባት ሲነማ ሰመረ ከነመስግኖ ንፈቱ። ፍትዋት ተኸታተልቲ መደብና እውን ከምዚ ንኣሕዋትና ክምህሮም ከዘናግዖም ይኽእል እዩ ትብልዎ ትሕዝቶ ስደዱልና። ንሕና ድማ ክሽንሽን ኣቢልና ኣመቓቕር ኣቢልና ደጊምና ናባኻትኩም ከነብሎ ኢና። በሉ ደሓን ቀንዩ።